كلت عبيتي أرست قديات يوم زلوامنا إلى معنت فيديو بتعمي بوز حساب زي تجرم اللومن زاد النقون يوم مالتيو اتقدمي دم صويان تجري أنت عين السرح يسرح زلو زبل سرح لو معنتي كقرب الكمية اتخذ أيكا ستالين أنت عايز خون زلو زبل كالي إذا جرم زربايو كوا حليفهم بوزحات الناس فيديو زي دقاف كونو زخولن بزعبا اتناي لهم عن تحيز لكم زمت اخو فيديو كترنا قولومن كتقرموا لهم تخلو حنتي حافتنا مالتيو كتف عرسي كتف ايه فيديو حيز الليله توقع زلا قداي كانوا بزحت سبات زراره بخوين لهم مزيت تحيزنا بزعبا اب تግራይን ኢትዮጵያን ዘሎ معبالتاتن كونتاتن انتاي ተባሂሉ انتاي كاي تزرباتو ዝብል ኣብትናይ لهم عن ጉዳይ ድህሰ ሰቢለ ሕብረት አፍሪቃ ዝበሎ ጉዳይ ኣሎ እዚ ሕብረት አፍሪቃ ዝተዛረበ ዘረባ ናይ በሐቅ እንድሕርዳ ኮይኑ ጽቡቕ ነገር ስለ ዝኾነ ኣብትናይ لهم عن ቪዲዮ ኸ ክንዛረበሉ ኢና ማለት እዩ ክንቀጽልና ናብ ናይ لهم عن ቪዲዮ ኸ ሒዘኩም ክሰግሬ ቅድም ቀዳም ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ግበሩ ወል ነባራት እንድሕርዳ ኮይንኩም ግን نزل channel مالتيو ريتو هابو الماز طرنه يس good job او الى تنلا مالتيو الماز حفتي يقني لي ايتو انترتينمنتو انا مسخالخو كبا خدمه صوري حبريتا يصبه كبل غليص ليلو توماس هايله بلمسور يغباكي الى لو لايك غيرلو يغباكي لايك غيرلو مالتيو ترجمه يتردنن جن صبق مالتيو تخلي حيله لايك غير ولو نز فيديو نقولكم بتعامي كبرتي هابلي يغني لك بلوكم يزدلي انت حدش نغير له امنا لهم عند فيديو نغلص لكم كيدي بتقدماي فيديو انا خنجمر اب كباب تግራይ ዘሎ معبال انت يزمسل تمالي مشت اب كبابي انت ጮ مالتيو كندبታ ابتم بوتاتات زياتهم متقعت درون تفصيم نيرو حد حلفت هيوت اغاطيمو كاليخا كبيد غدات كم زبصح يو تغليصو ابز غداي زي بزحات سبات كانت غداي مالتيو بس زي كونه زينا اتحيزوم ولو اوف كورس تا درون زهرمتهم نزوم بربرن كالوت زيتن غلز مساسولو ناي عداغا اقحت زحازو مخايني واقع حنت ايسوزي اخباتن توقع زلات هاريما بدرون እዚ ጉዳይ ከምዚ ኮይኑ እንተሎ ብዙሓት ሰባት ከኣ ኣብ ተንቤንውን ድሮን ደብዳብ ተፈጽሙ ዝብል ዜና ይሰርሐለው እቶም ደቂ ሓውዝየን ዝተባሃሉ እቶም ሹፌራት እዮም ይቕረታም ማለት እዩ ኩሎም ተጋሪኦም ዋት ኤቨር ዘ ኬዝ ግን ኣብ ሓውዝየን ደብዳብ ኣይ ተገብረን ዝብል ካብ ቀረባ ዝኾነ ሰብ ዝተጻሕፈ ኣንቢ በለኹ ማለት እዩ ወዲ ሓውዝየን ካብ ዝኾነ ሰብ ኦፍ ኮርስ ግን እቲ ጉዳይ እዚ በዚ እንድሕር ዳቀጽሉ እንታይ እዩ መዋጽኢ ክኸውን ዝኽእል ዝብል ጉዳይ ኣብቲ ናይ ሎም ዓንቲ ብዙሓት ዘረባታት ክልዓል ስለ ዝኾኑ ነገረ መንገድና ዳተንከፍናዮም ክንከይድና ማለት እዩ ብዙሕ ሰብ እውን ሸቐለቱ ብከምዚ መልክዑ ይገልጸሉ እዩ እቲ ናይ ሎም ዓንቲ ቪድዮ ራእይዎሞ ብኡ ክንሰግር ኢና ማለት በዚ ቀዳማይ ቪድዮ ሒዘኩም ክሰግር حراي ازودي ود هافتا يبحال جرماني يزلو نزاقوال فيديو حيزلا عقب نبلو كاب دحار مسموتات وايه حجي ازود زي عقب كبحال يقبو زبل زراو اميم حيزم مطيهم زلو ود هافتا زبلو نقر اللونا يبعلو خد سمعوا ايهم انتا ايتو قداي كن تنتنينا ويكا كن رئينا مالك فيديو بالليل اندحر حيز الباء الله تبل اندحر خوينا خا تيك توك مصياي تزارب تخصصني عبد حق لكو عبد حق لا تخصصني فيديو مصي ابزي تيك توك مصياس شماي تسلمني حق لندي اب حق زي تقيد تخوينا هذا تيك توك ግን معاي كاب تيك توك كتهدمن دليا ابا يزلو الرايا كل سب كخف كتخفاني هذا انا ولا حد زحف فيديو اللي حوار بقلص نقرا ولا حنت زحف كل فيديو الليل تخصصني انا زحف دار كثير اذا كله تبلو زلا كتفمس دليا سقاد يقلقوا له كتفمس دليا بشماي كتفمس نحيكا اخذ تيك توك تدفعني تግራይ እታ ብሕወሓት ትምራሕ ዘላ ትግራይ እንተ ተተንኪፋ ህሉ ኩነታት ኢትዮጵያ ብቕጽበት ቅየር ስኢልና ግምታትና ነቐምጥ ሓደ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ክልክለን ክልተ መሬት ሜካናይዝድ ሻዕብያ ናብ ሲኦል ከም ዘይቅየር እንታይ ውሕስነት ኣሎ
سلسته اب ኢትዮጵያ ናይ መን ድሮናት ናይ መን ተምዘግዛግ ሚሳይላት 4 ኪሎ ድኹዕ ገብሮ እዝዶን ቆርዕሸል ይጉምቶ ዶ ደብዳብ ድሮን ቀጽል حراي تقوداي زي ብዙሓት ሰባት ኣዝዩ ዘገረሞም ጉዳይ ስለ ዝኾነ እዩ ኣነ ካብ መጀመር እጀሚረውን ንናይ ባዕሉ ዝኾነ ጥቕምታት ይዛረቦ ዘሎ እምበር ምስቲ ናትና ምድብዳብን ዘይምድብዳብን መውቃዕን ዘይመውቃዕን ንሕና ተወቂዕና ንሕና ተሃሪምና ወዘተ ምትሓዝ ከም ዘይብሉ ንብዙሓት ሰባት ክነግሮም ፈቲነ ነይረ ከረድኦም ፈቲነ ነይረ ማለት እዩ እዚ ክብል ከለኹ እንታይ ማለት መስሉኩም እቲ ዝመጽእ ምዕባለታት ኣይፍለጥን እንዲዩ እንተኾነ ግን ትግራይ ትውቃዕላ ብዙሕ ሽግራት ከለ ይወርዳሎ ማለት እዩ ተዝብናኻ ኣብ ሻቅሎት ኣሎ ሕጂ ደውልና ሰማዕናያ ካብ ሰማዓዩ ካብ ዘረጋግጽኮ ኤቭሪቲንግ ኩሉ ካብ ቤተሰብ ይኹን ካብ ካል ይኹን ማለት እዩ ኣዝዮም ብጣዕሚ ተሻቂሎም ከም ዘለዎ መሓዙትውን ብጣዕሚ ማጨናናኦ ጉዳይ ከም ምዃኖም ተዛሪቦም ዘሎ ሶሰብ እንታይ እዩ ዝፍጠር ዝብል እንታይ ኢና ጌርናኩም ዝብል እውን እግረ መንገዱ ማለት እዩ ኣይፋል ክንብሉን ከም ዝግባአና ኣጥቢቁ እዩ ዝዛረብ ዘሎ ንምንታይ እንታይ ማለት እዩ ትርጉሙ ብዙሓት ሰባት በከምዚኦም ተርጊሞም ዘሎ እስኪት ናይ ድሮን ዝነበረ ዜና ዝውዓለ ዜና ዋላ ይኹን እቲ ዘሎ ሓበሬታ ከም ዘሎ ስለ ዝኾነ ክነቅርቦ ኢና ማለት ብጣዕሚ ዝሕዝነካ ሎሚ 23 ጥሪ ከባቢ 3 ፈርቓን ድሕሪ ደብዳብ ከተማን ትጮን ገደብታን ዝቐጸለ ኣብ ከባቢ ቆላ ተንቤን ጣብያ ዘላቕመ ኣብ ልዕሊ ንጹሃን ናይ ድሮን ደብዳብ ተኻይድሎ ኩላትና ኣይፋልእ ንኹናት ክንብል ይግባእ ሎሚ ካብ ትግራይ ዝርጋሕ ዘሎ ዝሕዝን ዜና ከም ዘነጽሮ ደብዳብ ናይ ድሮን ኣብ ትግራይ ከም ዝተገበረ እዩ ኩነታቱ ሕማቅ ከም ዝቕንየ መቸም ብዝተፈላለዩ ኩነታት ሰሚዕኩሞ ትኾኑ ኢኹም ተምሲሱ አንተ ሓዳም ንወለድኻን ኣሕዋትካን መስዋዕት ዝኸፈሉላ ሃገር ኤርትራ ባሕሪ ኤርትራ ዝኸሓድካ ሓዳም ኣነ እኮ ትግራዋይ ዝባሕሪ እዚ ካብ ንኦሮሞስ ንዓይ ይቐርበኒ ኢለኩም ምስ ህዝበይ ምስ ህዝቢ ትግራይን ህዝቢ ኤርትራን ሰላም ኮይነ ዝርብሐሉ ኣነ ትግራዋይ ዝርብሐሉ ኤርትራዊ ብሓደ ሓበራ ንጠቐመሉ ብሂለ ዝቃለስ የንበር ላዕላውነት ኤርትራ ኣነ ትግራዋይ ኮይነስ ላዕላውነት ኤርትራ ይጥሓስን ኢለ ይቃለስ ከልመካ ከማኻዝ መሰለ ሸያጥ ዓዱ ግን ውርደተኛ ባይዘው ኤርትራውያን ኣውዚ ዘይተቃለሱ ወንተኮይንኩም ብጣዕሚ ኢኹም ትገርሙ ብርጌድ ሓመድ ኢኹም በሉ በርገር ንኸውድ ኢኹም ኩኑ ገለበሉ ባይዘው ሰልጠነ ግርማይ ብርጌድ ሓመድ ኣይኮነን ነቲ ብርጌድ ሓመዱ ለባም ዝኾነ ኤርትራዊ ላዕላውነቱ ሕሊፉ ዘይህብ ናይ ኤርትራ ስርዓት ይመዓራረ ንኹሉ ፍትሓዊ ዝኾነ ስርዓት ይሃለወና ዓዲ ናይ ዝቃለስ ንኣኻትኩም ዘባላሹ ሙሱ ተሰሊፍኩም ዘለኹም ብርጌድ ሓመድ ትብሉ ብጣዕሚ ተሕፍሩ ኢኹም ንብርጌድ ሓመድ ሲ ውርደት እዩ ሰልጠነ ግርማይ ወኣትር ሰባት ኣሜሪካ ክንደይ ዓመት ተቐሚጡ እንታይ ትምህርቲ ተማሂሩ ኣልሽዎ ደንቆሮ ኮይኑ ቋንቋ እንግሊዝኛ ንባዕሉ እኮ በደንብ ይዛረብ ባይዘወይ ከምዚ እንዳጋጣሚ ክብለኩም he does not even speak fluent English ረዲኩም ድዩ እንግሊዝኛ ሲ መሊኹ ዘይዛረብ መሊኹ ዘይፅሕፍ ሓደ ደንቆሮ ናይ ብርጌድ ሓመድ ኣባልየ መርሓየ ናይ ብልጽግና ኦሮሞ እኮ እዩ ልኡኽ ብልጽግና ኦሮሞ እዩ ኩርኩር ናይ ንጌታቸው ድሕሪት ዝልሕዝ እኮ እዩ ሰልጠነ ግርማይ ማለት እዩ حراي እሞ እቲ ጉዳይ እንታይ እንህ መስሉኩም ኣብ መንጎ ሰልጠነን ኣብ መንጎ ሚኪ ዘሎ ጉዳይን ኣነ ንኤርትራውን ክቃለሲ ብስሩ ከይትድፈሩን ምድረ ባሕራኻ ክብረላየ ብስሩ ንዓይ ተቃሊሰ ዝብል ናይ ሚኪ ተሓሳስባን ናይ ሰልጠነ ከዓ ንዓድኻ እኳ ዘይተቃለስካ ኣይ ውግእ ተጀሚሩ ምስተባሃልካ እንዶ ሃዲምካ ዝወፀኻ ሶ ታይ መልከተካ ዝዓይነቱ ዘረባ እዩ ዘሎ ኣብ መንጎ ዞም ክልቲኦም ዝነበረ ጉዳይ እዚ ዝመስል እቲ ጉዳይ ግን ሓቂ እዩ حق خلكم كلكم ميكي نوعلو بعد ميكي زامسلو بعد ستالين زامسلو بعد هاي الدبي زامسلو بزفكروا فقرا قالوا يوم كواس نترددنا نخدلنا هنا بعد يوم زفكروا فقرا جن طاطا يمصالنا له مالتي صوت طاطا زي قليل طاطا زي كونه شجر زلو طاطا يمصينا نذي شجر زلو طاطا خا نخنفوت حنحرد اخوينا كل غزي زوم كم زيوم زامسلو حماق نتزارب زخدو حماق ነገራት ፕሮቮክ ናገበሩ ጎስጓስ ብዝመስል መልኩ ናቀስቀሱ ዝኸዱ ሰባት ንጸጋም እንዳደረዋናያም ክንከይድ ክንከላለና ዝብል ይዘለኒ በኻሊእ በኋላ ነቶም አውጎንና ነቶም ናትና ሕውነት ነቶም ናትና ፍቅሪ ነቶም ናትና ሰላም ነቶም ናትና ራህዋ ዝደልዩ እንተን ሰምዕ ነርና አውዚ የምወደቅናን አወል ሰዒድ ብለኩም ዘለሲ ኣይትስምዕዎ ዋጋ የብሉን እታ ዓዱ ዘሎ ኩናትን ሽግርና በኻትኩም ይሕዝልኩም ክመጽምበር ይብልና ነይሮም ማለተይ ንበሃል ነርና ምስኮነ ንሪኦ ለና እንዲና حجي مسكونه أنا نمنتاي كونه إيه إمبر زبل ولا ندفلت كو انتخونه نمنتاي كونه إلى يجوي كم سبعة إمبر زجورة فتح يله تزجورة فتح نتايو نتحبر تسوي كم زي أمسول نجارات ناده هللو زخدو نبعلاتهم ناقويو تشجر زي رخوم برحق كوينهم نتعدم على تيو كم زي استوقاتو خسابات كنقدفهم كم زلنا خرد سلسلة اللي أنا زوم سبعة حزيه مزي بسنك مقرات برراتات ناب تግራይ ግዚያው ምሕዳር ትግራይ ፕሬዝዳንት ሌተናል ጀነራል ታደሰ ወረደ ናብ አዲስ አበባ ገብሮ ተሓሰበ መብጻሕ
ከም ተቋረፀ ተሓቢሩ በለ ሓደ ዜና እዩ አንዲት የማነ ዝበሃል በረራታት መንገድ አየር ኢትዮጵያ ናብ ትግራይ ብምቁራጽ ፕሬዝዳንት ግዚያዊ ምሕዳር ወግዓዊ ናይ ስራሕ ጉዕዞ መቋሪጽ ኣሎ ግዚያዊ ምሕዳር ትግራይ ዜና ታደሰ ወረደ ብሰንኪ ያጋጥሙ ዘሎ ምቁራጽ በረራታት ጉዕዞ ተቋሪጹ ድዩ ንዝብል ሕቶ እወ ዝብል መልሲ ሂቡ ትጉዕዞ ማለት እዩ ኣብ መስመር ወልዲ ያቆብ አላማጣ ዘሎ መጓዓዝያ ግድብ ከም ዘሎ እዩ ዝሕብር ብተወሳኺ ገለ ሰባት ከም ተፈናቀሉ ክፍለጥ ተኻኢሉ እዩ እዚ ከምዚ እንከሎ ኣብ ትግራይ አገልግሎታት ባንክታት ደስኪሉ ይርከብ ጠቅላላውን ሕጂ ኣይሁን ዘለው ዝተወሰነ ናይ ግል ባንክታት ከም በዓል አቢሲኒያ 1000 ገለ እናሃቡ ከም ዝውዓሉን ኣብ መወዳእታ ግን ብስሩውን ትምሃብ ከም ዘቋረጹ ክነግረኩም ዝደሊ ማለት እዩ ዝውሃቦ ቅርሺ የለን ዳርጋ ፈጺሙ ጠጠው ኣቢሉሎ ወይ ከዓ ጠጠው ቢሉ ይርከብ እዚ ሓደጋ እዚ ክነግረኩም ደሊ ይቅጽለ ቢለ ከምዚ ኣጋጢሙ ከም ዘሎ ማለት እዩ ኣይለ ደደቢት ሓደ ተንኮል እዩ ተዛሪቡ ዘሎ እዚ አዲስ ሪፖርተር ዝበሃል ንጸረ መረዳእታ ዝብል ሓቂ ዲ ሓሶት ኣይፍለጥን ጀነራል ታደሰ ወረደ ኣነ የለኹልኒ እቶም ጀነራላት ንዓይን ግዚያዊ ምምሕዳር ኣይእዘዙንዮም ክብል ከም ዝገለጸ እዩ ኣብ ፔጁ ሓቢሩ ዘሎ ሓሶት ዲ ሓቂ ኣይፍለጥን ትጉዳይ ኣነ የለኹልን ክብልስ ገሊጽ ይብለሎ ሓሶት ምዃን እዩ ምክንያቱ ኦፊሻሊ ብዕላዊ ዝወፀ ዝኾነ ይኹን መግለጺ የለን እቲ ቅጽለ ቢለ ዝነገረኩም ብጣዕሚ ዝሓዘን ኩሉ ዜና እዚ እዩ ማለት እዩ ሎም ዓንቲ 3 ግዜ 4 ግዜ ድምጽ ወያነ ብዛዕባ ዝግበሩ ኣኼባታት ብዛዕባ ዝግበሩ ታይዝ ባል ሲምፖዚየማት ብዛዕባ ዝግበር ዝተፈላልየ ኤክስፖታት ማለት እዩ እዩ ዘውግዕ ውዒሉ እንታይ እዩ ኮይኑ እቲ ሚድያ ሃክ እንተተኮይኑ ሃክ እንድሕር ተገይርዎም እውን ሃኪና ተገይርና ዘለና እቲ ሚድያ ክብሎ ኣለዎም እንተዘይ ኮይኑ እንታይ እዩ ንሱ ድዩ ምስቶም ካልኦት ኮይኑ ንሱን ከምኡ ዲ ተመሳሳሊ ኣቴንሽን ዳይቨርት ዝገብር ዘሎ ወይ ከዓ እቲ ዝበፅሕ ዘሎ ጉድኣት ድዩ ዋላ ሓንቲ ብዛዕባ እቲ ዝበፅሕ ነገር ሪፖርት ዝገበረ ነገር የለን ካብ ዝገርመኩም ነገር ነዚ ሪፖርት ገይሩ ኣብ ወረዳ እምባሰነይቲ ብደገፍ ባንክ ዓደም ፕሮጀክት سريار بمتحبار بيت صحفت داقم هنسة حويتن تقراي بالعلي 3.1 مليون برس هانسو بروجكتات تمرقوم يبلالو صوب زعا ممرق بروجكت يوقع له مالتيو نحنا تقرمكم كم تخونو انا رقصني ايه زخونه زيناس دليكم تخوني يخو حراي جن حجي حدا نقر كنقركم ايه اذا كله خوينو نهالو عبد قراي كساب حجي انترنت هيتفقن هالو سلك اقلقلوت هيتفقن ዝግበር ዘሎ ከም ዘለዎ ኮይኑ ማለት እዩ ተወጋት ውዒሉ ዘሎ ከም ዘለዎ ኮይኑ ሕጂ ስታሊንክ ኣታ ይብላሎ ክጠፊ እዩ ዘሎ ኢንተርኔት ክጠፋ ኣሎ ይብላሎ ንምንታይ እንተልኩም ኣነ ተዛሪበሉ ጽናሕኹ ጉዳይ እዩ ቅድሚ ሕጂ ሰበር ረቢልናዮም ደኹ ዓቢልናዮም ደኩዒናዮም ሓደ ዝሞተ ሰብ የለን ከምዚ እናግበርና ብውሕድ ሓይሊ ብውሕድ ቁስል እናበለ ዝሞተን ዝቆሰለን ዝወሓደን ዝተቀነሰን ብሚልዮን ይቁፀር ዝበሃል ድሓርና ሰሚዕና ሓቂዶ ሶ ንሱ ደልይዎ ስታዲን كم وقت كم تي ام اتش زقربو زنبره تماساسالي كوم يدلي بقى زي نصور غيرن خزاربكم سي نعيون زتحساسبن ጉዳይ ስለዝኾነ ማለት እዚ አደሊዋ ሕጂ ቲ ኢንተርኔት ክዕጾ خلالو ይሉ ንምንታይ ብስሩውን ሓደ ጥቆማ እዩ ኢንተርኔት ክዓጹ ከም ዝኽእል ባዕሉ መንግስት ትግራይውን ብስሩ ሓደ ጥቆማ እዩ ማለት እዩ ንምንታይ ንሕርዳልኩም ዝኾነ ነገራት ከይወጽ ብዝብል ጉዳያት ኢንተርኔት ምዕጻው ማለት እንታይ ማለት መስይልኩም ነቲ ዝበጽሕ ስቃያት ነቲ ዝበጽሕ ሽግራት ዋላ ዝኾነ ይኹን ነገርሲ ምንም ዓይነት ድምጽ ክርከብ ኣይድለን እቲ ዝድለ ንሕና ጌት ኢና ኢሉ ንሕና ፋይርዎል ኢና በአና ቢሉ እቲ መረዳእታ ዝሓልፍ ነይሩ እቲ እንደልዮ ጥራሕ ንሕልፎት ዘይ እንደልዮ ካ ኪፒና ንገብሮ ነርና ጌት ኮይና ኢና ነብል ነርና ማለት ሓቂ ከም ዘሎ ኣይኮነን ዝሓልፍ እቲ ዝድለ ሓበሬታ ይሓልፍ تزيد الله ولا تهزب كواز دلين تخونه نحو حتى يلي عن حركوين جن بعد TMH صاري ويم نيرم زي أسي كن جبران يرنا يبلالو سمعوا TDF ميون هزبو من ناقنيه بسوشيال ميديا نو سوشيال ميديا لاي እንደዚህ ይሆን ይሄው ጌታቸው የታገለ ያለ በፌስቡክ ነው ትግራይ ኢንተርኔት ቢዘጋ የጌታቸው ነገር አይገኝም ማለት ነው የዳንኤል ክብረት ቁረጠው ጁንታ ምናምን ሲባል ነበር ዳንኤል ክብረት ትግራይ ህዝብ አያውቅም ነበር እኛ መጥናን ሚዲያ ላይ የነበር ነው መጥናን የሰጠን እንሰጠው በቲኤምኤች ያን የነበረው መጥናን ይሄ ትራሽ ነው ይሄ ይጠቅማል ይሄ ትራሽ ነው ይሄ ይጠቅማል ይያል መጥናን በአንድ ሰዓት ተኩል ፕሮግራም አሳል ለሚዲያ ጌት ኪፐርስ ነበር ነው ጌት ኪፐርስ ዘግተን ይሄ አይሆንም ይሄ ይሆናል ብለን እናሳልፍ ሶሻል ሚዲያ ነበር የትግራይ ህዝብ መጋላ ተቀምጦ በሶሻል ሚዲያ ስክሪንሾት የማን ስክሪንሾት እገሌ ምን አለ የተባለ የሚታመኑ ሰዎች የማይዋሹ የማይቀጥፉ ቁም ነገር ያወራሉ የሚባል ስክሪንሾት በ10 ብር በ5 ብር ነበር የሚገዛው ሶ ህዝብ ትግራይ በስታሊን ዛረቦ ዘሎን ብዙሓት ሰባት ዘቆጣዕ ጉዳይ እሱ 10 ንሓንቲ ስክሪንሾት 10 ቅርሽ ክገዝኡ ኣለዎ ኣብ ርእሲ ጥሜቱ ኣይሓፍርን ስታሊን ተዛረቦ ኣነ በ10 ቅርሽ እንደገና ክገዝኡ ከለኹ ማለት እዩ
ታይለ ይገዝ እንታይ ይገብረልይ مسكونه خوين انديو مرداتاكو زتقم اتدامج نخيبصحكا يو وسانن خطوسني حقيدو حبريتا انفورميشن يتقم for better decision making حقيدو حبريتا نزي زتقم دحردا خوينو سي مس بصحت غداي كم زيغرنا بخندزي دكعينا بخندزي وقعنا نزبل سي 5 قرش 10 قرش سكرين شات تالك ياتغزو نمنتا علامه انت توبايل ازغزا تكالاخلو اللي خازلها خوينكا تهدم كلخاسي ناب تارجت كي تاعتو نسخه كاب درون قال ختملت تحابي خالو ديخا خوينكا انتي تزبصح حبريتا اخ تنغر تزبصح حبريتا انتي مرداتا اخ تنغر تزبصح حزني خا تنغر مردي خا تنغر نمردس ب10 قرشي سكرين شات كشيت كمزيوم زامسله فولي نغادا يلن حجب تግራይ እታ ኩይናት ድሮ ተጀሚራ ብዝብል ነገር ማለትዩ ብዙሓት ሽቀጣ ናይ ብዙሓት ነጋዶ ድንኳኖም ነታዓጾ ከም ዝርከብ ይነግረኩም ኣለኹ ማለት እዩ ካብኣቶም ብዙሓት እንዲዮም ሲሎም በቃ ጥሒሶም እዮም ዝኸዱ ዘለው ብጣዕሚ ዘገርም ነገር እዩ መጺኻ ለይ ድኽጽበየካ እዚ ብዙሓት አክተራት ዘለው ውግእ ከም ዝነበረ ካብዚኦም ትግምቱ እቲ ሌባ እቲ ክሰርቕ ሕጂ ተዳልየሎ እቲ ክሕውል ዝነበረ ሰብ ሓዋላ ሰርሕ ዝነበረ 40 ንህዝቡ ካብ 140 እንዳቆረፀ ዝሕለፈ ክሰርሕ ምድላው ወዲኡ ኣሎ ነጋዳይ ከዓ በዚ ጉዳይ ተዳልዩ ንስርቂ ክሳብ ክንዲ ዝኣክል አጨርቢሩ ንህዝቡ ማለት እዩ ዝብላዕ እንዳዓገተ ፍርሕ እንዳፈጠረ እዚ ንባዕሉ ንኽፍጠር ንኽነግዱ ዝዋፈሩ ሓይልታት ነቱ ኣብቲ ፕሮቮክ ናይ ምግባር ዜናታት ዓብይ እጃምዮም ዝዋሱ እሞዚ ሒስካ ዲኻ ሕጂ ሰላም ከምጽእ ትብል እዚ ሒስካ ዲኻ ሲዕረ ቦጊኹን ቦሮ ወጋት ኮጽእ ትብል እዚ ሒስካ ዲኻ ናይ ዲፕሎማሲ መስርሕ ሰርሕ ትብል እዚኦም ዓበይቲ خسارات እዮም ማለት ጾሎሎ ዝኸድኒ እምነት ታሪኽና ማለት እዩ የትግራይ ህዝብ መቀለ የሆነ ቦታ ኢንተርኔት የዩኤን የትምናምን አንድ ተቋማት ላይ ኢንተርኔት አለው ከተባለ ሌላ አልነበረው ስለዚህ አሁን ምንድነው የሚሉት ኢንተርኔቱ ባንዘጋው የደህንነት ዛሬ የደረሱን ነው ይጠቅመናል ሳይኮሎጂካል ወርፌር ሶሻል ሚዲያ ላይ ኢንቨስት አድርገን እንደዚህ ነው ለማለት ይጠቅመናል ኢቲቪ ቢናገር ኢቲቪ ማን እንደሆነ ይታወቃል ፋና ቢናገር ፋና ማን እንደሆነ ይታወቃል አንድ የኔ ጠላት ነው ከተባለ ለምሳሌ ጌታቸው ነፍስ ይማረውና መቀለ ለውጥ ፈላጊ በሚባልበት ጊዜ የትግራይን ስንት ወጣት ፍላጎት እውነት የለውጥ ፈላጊ ነው እንዴ ብሎ በጣም ብዙ አሰልፎ እንደዚህ እኮ ቀላል የማይባል ወጣት እኮ ጌቾ ብሎታል እኮ ጌቾዋ ሁላ ጨምሮለታል አሁን አዲስ አበባ ከደስ አይን ላፈር ነው ያሉት ማን ብሎ ጌቾ መቀለ ተቀምጦ ቢናገርና አዲስ አበባ ተቀምጦ ያ ቡድን ቢል አዲስ አበባና አሁን ያ ቡድን ሚለው አዲስ አበባ መቀለ ቢናገር የመቀለ ብዙ ሰው ይገዛው ነበር ብሔራዊ መረጻ ቦርድ ኢትዮጵያ ከመኒ ሓራይ ሕጂ ሓደገኛ ዝኾነ ነገር ክነገረኩም ሎ ማዓንተ ማለት እዩ ሓደገኛ በቃ ብጣዕሚ ንምንታይ ዓይነት መስርሕ ከም ዝመፀ እዚ ጉዳይ እዚ ንስኻትኩም ክትግረሙ ኢኹም እቶም ኣከራኸርቲ ዝበሃሉ ቦታታት ምሻለው ኣብ ትግራይ ከም ናይ ማንነት ሕተለዎም ዝበሃሉ ወልቃይ ፀገዴ ራያ ይኹን ካልኦት ከባቢታት ብምልኦም እዚኣቶም እሲ እቲ ብሔራዊ መረጻ ቦርድስ መረጻ ይግበር እንዲ ትዘረውስ بصور انت عينت مخانو تحلكسنا مالتي تبيراو مرص بوردس انت كبل جميرو له اب تغرا يوم خطرنا فيلو ولا راي وخوني خل كنبل نخلينا مالتي ግን انت ሆነ እዚ አዚ ሓደገኛ ዝኾነ نعبز فتري بزح ساعات ማለት ወልቃይ ጸለምቲ ከመውን አላማጣ ሐዊሱ አከራኸርቲ ዝበሃሉ ቦታታት ናይ መምረጽ ጣቢኦም በትግራይ ክልል መኻኖም አፍሊጦሎ አብዘሙን እዚ ውጊ ካይደሎም ይዘሎ ዝተባለሎም ቦታታት ምርጫ ጣቢኦም ናብ ትግራይ ክልል እዮም ክብል ኣብ ዘሰራጮ ሰንጠረዥ ገሊጸሎ ቀድሚ ሰሙናት ሰብሳቢት ቦርድ መረጻ ኢትዮጵያ ዝኾና ወይዘሮ ሜላት ወርቁ ኣብ ትግራይ መረጻ ክካይድ ተባሂሉን ዝቀረበለን ሕቶ እወ ክካይድ እዩ ሞዞም አከራኸርቲ ዝበሃሉ ቦታታት አበዩ ናይ መረጻ ክልልም ተባሂሉ ንዝቀረበለን ሕቶ ንሱ ገና ጻሪና መስወዳና ክነፍልጥና ዝብል ምላሽ ማህበን ዝዝከር እዩ በዚ መሰረት እቲ ቦርድ ኣብ ጥር ወርሒ መረጻ ዝካይደሎም ጣብያታት ይፋ ክገብር የብዘሎም መሰረት ብዲጂታልን ማኑዋልን መረጽቲ ንመምራጥ ዘኽእሎም ናይ መረጻ ጣብያታት ኣነጽረ ወዲእሎ ኺሉ ይፋ ገይረሎ በዚ መሰረት ከምኒ ዲማ ማይ ጸብሪ ወልቃይትን ካልኦትን ሓዊሱ ኣብ ሰሜን ምዕራብ ትግራይ ዝተኻተቱ እዮም ኢሎሎ بغال وجن دما قفت حمرا سديد حمرا والقايد ما يكره حويسو معرا تግራይ كبل اكاتيتو زرزير وملو زعل زينتات حدا حبرت افريقيا
ካብዚ ሓደ ዜናታት ሕዝውን አጠናኺሩ ከም ዝቕፅል ዝገለጸ ማለት እዩ ሕብረት አፍሪካ እዩ ብጠቕላላ እቲ ዜና ንሕርዳ استجبر السممع كغصر كغلالو اتوم كلتا حيدتات كابدو شجر زاتو ناب ديالوج كموصو خولالو ناب زرب كموصو خولالو زين مغبار كا حبرت افريكا كل غزي اب غونم كوينو كسرح كم مخانون كمالت كلتيوم سي ناب سممع كموصو اندحر اداليوم زين مغبار نسو مدلاواتو كل غزي ريدي مخانو غليصلو مالتي ازي كبحال انتلو نبزحات سبات حجون حدا نعرفت زينا ايو ازي مالت نغراتسي حجون تخاطقيتكا حجون تتخاطيخكا حجون تواديخا موداتو زرب زبحال نغر موداتا زمص مخانو الحرد اتفلت كوينكا ابرهاند غلغله ديكو يحيزه بوزيكو يتدرادي رخاب تبل ازن غديات زي اتناون زفبيلنا نحجي زلو برايدات غلون زفبيلنا سي ناب سممع انت زمصو زوم سباتمو ات حزبنا اتا معالتاوي سوري حزب على نبره انتس دنش انتس كوميدره انتس انتس شغورت شيطو اتا نابرو كوان خمرح انت زخلو زبل رئيتو علنا انا وم بتماساسالي غداي مالتي انتخونه ግን زينا زي صبو زينا اي بوغن حش مغلطي او علي بريتوريا سفر مسممعنت مقرات تصاو كلهم وغنات كعقبون كخبرون صويعو ابونبر حبرت افريكا محمد علي سيف كم زولو اب قربا وانا زري زلو معبالتات عبي تخفتا كم تفطرلون بعتبي كتاتلو خم زلون غليصو ازي زغلص امونغو منغس فيدرالين كلل تግራይን ናብ ሓድሽ ጎንፂ ዘት ምንቅስቃሳት ይረይ ኣለው ክብል ኣብ ዞዞ መግለጽ እንትትከውን ሁሉም ወገናት ካጎንፂ ከዕቀውን መፍትሒ ከኣምጡን ዝለዓለ ልጓም ገብሪ ይግባን ኢሉ በተመሳሳሊ ተመቦንበር ኣምርግጋት ሰላም ዕርቅን ክልቲኦም ኣካላት ዝወደገፍ ሕዝቡን ኣጠናኺሩ ከም ዝቀጽልን ለዓለወት ኩጅላ ኣዘስቲ ኣቢሉ ንዘተን ምትማን መድረኽ ንምፍጣር ድሉ ምዃኑ ይገልጽ ክቡራት ቤተሰብ ከምዚኦም ካልኦት ሓድሽ ወቅታዊ ዜናታት حراي فولو غور بحمقتن صباحان حوحت كو يكون يكورسن للرخو يغروني يولي بايزوي زغزات حق منغستات تግራይ حق منغستات ግዛት ትግራይ ኣብ ትግራይ ለሎ ፖለቲካዊ ፓርቲ ልኾነ ይኹን ለምንታይ ሽቆሉ ላይ መልሶ ግዛት why are we going through all this discussion because Abiy Ahmed لتግራይ ናይ ምሕማስ ናይ ምሕቃቅ ፖሊሲው ስለለ ይቀይር እዩ سمعتكم حد يخم لخا طعم زغرمي سلازي نمنتا اينا نحنا زخلي نغرات زي تملست حمقت تدخام غلغل زبال زلسي بزرو اب تግራይ እንትኾን ተሎ ንብዙሓት ሰባት ካብ ዝቆጥዖም ጉዳይ ሓደ እዚ እዩ ቅድም ሕጂ ኣብ ክልል ኣምሓራ ውግእ እናተገብረ ጸኒሑ ናስታት 3 ዓመት ዝሓለፉ ኩሎም ዓመታት ማለት እዩ ሓንቲ መዓልቲ ኣብ ባህር ዳር ይኹን ኣብ ጎንደር በረራ ጠጠው ያበለን ዝኹለ ውግእ እንዳተኻየደና ሃሎ ዝኹለ ሓተኽ እንዳተባሃሉ እናሃለው ምንም ዓይነት ናይ በረራ ይኹን ናይ ባንኪ ይኹን ኣገልግሎታት ኩሎም እናሃለው ከም ዘለዎ እምሰርሑ توقعت مالتي أبتقرأ إن تكون تلو تاني فلا ميتين هم جمرة معلت وجه بانك تطويلو بلين تطويله كل شجر كأ نتهزبي تقعيوه مالتي صوب هالي بهلا يكونوا تقرأ نمدخام زجبر زلو نجر عجبك بهالي زجبا أنا بوجن حجي كابتوم زوجزو نتقول دياتزي حدا أنا إيه مالتي نمنتين دحر دايلكم 3 عامات 4 عامات كانوا كلات نتواجو نهالو بزوج دايزي بز درجة زين نتواجو نهالو نتغوص نهالو زخلي حيل مكل خلنا تمدب نهالو أبناتنا أنت بس حنتور لو بتحو حدش حق يزوز حدش حق مالتي كل جزء نري أزل حدش حقتات بزحات حقتات قالوا نحنا نتي نأير بقو عزيا قبر نخفلنا نتي تليكم قبر نخفلنا تو تسريح زلو مسارة المعات تو زل إنترنت يكون تو زل وات إيفر ذكيز مالتي كله نيبانك أقولتات بنا حزبي أمر حز استخف الأمبر بمسوات زمت أيكون صوت منجس زجلجلنا أنت خوينو خجلجل خلالو زي جلجل أنت خوينو نوع عليه خسر زلو مالتي نتعدنا بايزوي خسر إزولي كم ناتي وجود دايكري خلو اتناتاتهم من أي واحد نزلو تجمع من شجرن كم زلو 100 يدو سودان 100 بصور بق أنا يتجمع من شيء إنديو بق أنا بخوم إندي زردوم اتما خلاي منجس زجورو زلو جود دايجن أي زرك بزخونة يكون من قد مالتيو أزينة تزبنا أنا حدقة ناب شغل وتناب تأميت نمئتا أنت يزرع خبالو هذا حجي ساعتنا أمنت هذا حلف أوان سبعين نزل لذات كلنا وحيل ممكن خاص لذات كلنا حقنا مخبارين هذا بالجودين يرو حجي أنت يزت كعناه حيل لنا أمنت بسيفيل درجات زت كعناه
ዝተንከፍናይ ሓይሊ ዝበሃል የለን ነንባዕላቶም እንተ ተተናኺፎም ብባዕላቶም እዮም ተሰማሚዖም ዘለዎት ጉዳይ ሶ ኣብ ልዕሊ ህዝብና ዝወረደ ሽግር እዚ ኩሉ ዓይነት ሳዕቤናት ክወርድ እንተሎ ስቑኢሉ ዝርኢ ትውልዲ ከም ዘሎ እዩ ዝርዳእኒ ዘሎ ዋላ ሓደ ግዜ እዚኣ ታይ ትብለናላ ሸርበሎም ነዞም ደቃሉ እዩ ዝብል ናይ ዝሓፍትና እዚኣ ከዓ ፍልይ ዝበለ ታይ ግበሩ ትብለና ከም ዘላ ይፈለጥኩና ኣብነት ጋሩ ማለት እዩ አንሕና መረበትና ክንብል ከለና ከም ዕስሊ ኸሉ መጽኹም ውሕ ትብልዎ ነገርስ እንታይ ይባ ንዓና ዓገብ ምባል ሞ ይትረፍኩም አንሕና መረበትና ኢና ጠይቅና خلا ይጠይቅና ኣብ ኬንዳ ሞት ብጥሜት ሰልችና ኣብ ኬንዳ ሞት በዚሕና ተማሊ ማዕሪኹም ኢና መስዋዕት ከፊልና ነታ ሓንቲ ትግራይ ግን ከማኹም መረበትና ይረኽብና ንስካብ ሕጂ ብጥሜትና ሃልቕ ኢና ዘለና እስኹም ግን መረበትኩም ዝሓስኩም ፍዕፍዕ ኢልኩም ፀጊብኩም ፓርቲ ከተማርጹ መራሒ ከተማርጹ መረበትና ንኸይንረክብ ድፋዕ ሒዝኩም ትቃለሱ ኣለኹም ስለምንታይ እስከ ሕረሺ ነቲ መረበተይ ኸይረክብ ድፋዕ ሒዙ ዝዋጋዕ ዘሎ ትግራዋይ ዓገብ ዘይትብልዎ ኣነ መረበተይ ስለ ዝበልኩ ግን ይሕምኩም መረበትና ሃውና በቃ ገዛና ስሉድና ስለ ዝበልና ግን ተሰሚዕኩም ዓገብ ኢልኩምና ናፈቕት ኩናት ኢልኩምና ንዓና ሓፍተይና ትስሕተት ንሰይ ኮነን ሕጂ ክልቲኡ ሓዋዊስኪ እኺ ተቃሊስኪዎ ንኣብነት ንስኺ ጓል ምዕራብ ትግራይ ክትኮን ትኽእሊ ተቃሊስኪ ንመን ንትግራይ ትብል ዘለኺ እቲ ካልእ ሰብ ግን መረበቱ ድሓር ይኮነን ተዋሂብዎ ከም ዝናትክ ማለት እዩ ነይሩ ንሱ እውን ምሳኺ ወፂኡ ተቃሊሱ እዩ ሕጂ ንገዝኡ ተመሊሱ ኣነ ግን ንገዛየ ተመለስኩን ብስሩን መበገስ ናይ ተወጋኣት ሓደ ካብቶም መበገስታት ሓደ ባዕሉ ስለ ዝነበረ ትሕዝቶት መሬት ባዕሉ ስለ ዝነበረ ኣብ ሽግር እዩ ዘወድቕ ንስኺ ሕጂ ከይትመለሰ ይኮነን ተጸሊዩ ተተመለስኪ ድሕንነትኪ ሰላምኪ ይኽበረልክ ድዩ ዝብል ሕቶታት ክመጽእ ከለዉ ምናልባት ስግኣት እንድሕር ዳ ኮይኑ ኣብ ስግኣት እያ ዘላ ተባሂሉ እዩ ተሓሲቡኪ ሶ እቲ ጉዳይ እዚ ነቲ ህዝቢ ኣጨኒቕኪ ካልኦት እንደገና ካብቲ ሕጂ ንስኺ ንኣብነት እንተሊኺ ካብ ሕሙራ እንተተፈናቒልኪ ኣብ ሽረ ክትህሉ ትኽእሊ ኣብ ዓዲ ከለኺ ማለት እዩ ስደተኛ ይኮንክን ተፈናቃሊት እምበር ተረዲኽኒ እንድሕር ከምዚ ኮይኑ ናብኡ ክትከድ ከለኺ ሞር ኮስት ዘኽፍል እንድሕር ዳ ኮይኑ ልዕሊ እትብልዮ ዘለኹ ዋጋ ዘኽፍል እንድሕር ዳ ኮይኑ ሓደገኛ ዋጋ ዘኽፍል እንድሕር ዳ ኮይኑ ነቲ ዓዲ እውን ብስሩ ከምዚ ትሪኦ ዘለኽና ሕምስ ምዘምፅእ እንድሕር ኮይኑ መን እዩ ማለት ንኸይትምለሱ ንዓኸሲ ዓቐበት ዝኾነክ ተዋዩ እቶም ከምኡ ኢሎም ዝበሉ ይቃለሶም ማለት ተጋዳላይ ዝበሃል በሙሉ ማለት እዩ ድምፂ ዘለዎ ድምፂ ይኸውን ኣሎ ዝሕግዝ ከዓ ይሕግዝ ኣሎ ብሓገዝ ሶ ስምዒታዊ ኮይኑ ክትዛረብ ከለኽም ኦፍ ኮርስ ከም ሓንቲ ካብ ገዛ ዝወፀት ይርድአኒ እዩ ግን ብኸምዚ ከዓ ብተብተብ ብምፅራፍ ገለ ደቃሉ ከምዚ ሳምቲንግ ብዝብል ነገራት ኣይኮነን ሁ ኢዝ ዲቃላ ሁ ኢዝ ደሪል ተወለደ ሰብ ድቃላ ማለት ካብ ዘይውለድ ዝተወለደ እዩ ንኣብነት ክብለክ ከለኹሲ ካብ ዓሌት እውን እንኳ ተቆፂርክስ ደቃሊልክ ተፃሪፍክ መወዳእቱ ንሳቶም ኣይኮንኩን ትዛረብ እዮም ዘለኹ መቸስ ሓደ ዘለኹም ገለገለ ሓደ ኢልኩን ኣይትፍርሒ ነቶም ከምኡ ኢሎም ዝዛረቡኺ ሽንጥኽ ገቲርካ ትዛረብ መሰልክ እንድዩ ትትብልዮ ዘለኹ ግን ክትፈልጥዮ ፅቡቕ እዩ ዝብል እዩ ናተይ ርእቶን ርድኢትን እዩ መልእኽቲ ንህዝቢ ራእያ ኣለኒ ይብለሎ ተመየ እሺ መልእኽቲ እዚኣ ንህዝቢ ራእያ እዩ እሺ ሓራይ ትማል እውን መልእኽትኻ ንሰምዕ ነርና ሎማዓንቲ እውን መልእኽትኻ ክንሰምዕ ኢና ረኸብቲ መከራ ንሕና ኢና ባይዘወይ በዓል ንስኻትኩም ወጣማት ኢኹም ሽግር ተውሩልና ዘለኹም ኣብዚ ኮፍ ኢልና ንሕና እንዳሃለና ባይዘወይ በዓል እዚኣቶም እዚኦም ትሪኦም ኣለኹም ተቃላሳይ እየ ዝብል ተቃላሳይ ጭሕምኹም ዚ በዚ እንታይ ዝበሃል ናይ ቻማክ ናይ ቀደም ዝመስል ዓይነት ቫላቶሊ ዝኾነ ፀጉሮ ዝተኻኺሉ ቦራጭ ተቃላሳይ ኣሎ ድዩ ቦርጫም ተቃላሳይ ከብድኻ ክንድድባ ጌርካ ተቃላሳይ ይብለካ ኣብ ኣዲስ ኣበባ ማእኸል እንዳሓደረ ኣነ ተቃላሳይ እየ ዝብል ሓይሊ ኢና ንሕና ሎም ንርኢ ዘለና ብጣዕሚ መስሓቕ ነገር ማለት እዩ በዓል ንስኻትኩም ዝፈጠርኩምዎ ሽግር እዩ ንሕና ንሰትዮ ዘለና ንስኻትኩም ዝጠጃእኹሞ እዩ ትኽፍኣት ማለት እዩ ሓራ መሬት ትብሉ ኣብዘይ ሓራኹም ሓራ ንስኻትኩም ትተናኸፉ ነቲ ህዝቢ ከድኩም ነቲ ህዝቢ እውን ትትንክዩ ብዛዕባ እቲ ህዝቢ ከይተሓስቡ እንደኺኢኹም ስር ቁሩብሲ ማለት ትማልስ ኣብ ውግኢ ነይሩ ኣብ ሽግር ነይሩ ቶም ወለድናሲ ገና ሓሪሶምስ ቆፎኦም ኣይመልኡን ክሳብ ሕጂ ባምባም ዝበለ እዩ ዝነቐዘ እኽሊ ዝበሃል ነገርስ የብሎምን ዝነቐዘ ስርናይ ብርዳእታ መልክዒና ንበልዕ ኣለና ሕጂ እውን ከምዚ ኢልኩም ዓይንኻትኩም ብጨው እንዳሓፀብኩም ትመፁ ሰባት ዘይትስተር ሕጂ ንስኻስ እንታይ ኢኻ ክትደግመና ደሊኻ መልእኽቲ ንህዝቢ ራእያ ኢኻ ትብሉ መልእኽትኻ ይጥፋእ ናይ የቁራ መልእኽተኛ ህዝቢ ራእያ ደላይ ሰላም እዩ ጦርነት ኣይደሊ ስለዚ ንሕና እንታይ ኢና እንደሊ ጦርነት እንደሊ ንሕና ብልተሰሓሓተ መንገዲ ናብ ዓፋር ከባብታት ወሪድና ነርና ኢና ከም ሓራ መሬት ዝበሃል ሽም ተዋሂብና ኸዚ ግን ተውለሎ ምንቅስቓስ ዕላሙ ቀይሩ ካልኦት ሰባት ተቃልሲ ጠሊፎም ላብና ባዕሎም መንገዲ ናብና ብልፅግና መንገዲ ትማለት ደቅኻ ልሰኣንካዮ ህዝቢ ራእያ ደቅኻ ለስአነካ ሓይሊ
مسو يتدميرنا مزنات مال حيل مالتي سلازي مزنات مال حيل تدمير موتيس لا أخا كم حدر دلا خايو نجر كمال لا خايل خات حسده أقام هاقلت أنا زلمت صلى حيلي ورار حيلي دك خاو تصحيتهم همزة أنا تصحيته غير الورقو دك خات تصحيتهم ندحر أوهاتهم خينو تملسوا ولا بلا جوزو سلست كذي خات الصحات عمت حمشت عمت مليت إن تصحات كاتنبر لها مالت ديو ماني أملك حين وعلى تصحيت كاتزارو كم زي لها أنا زخونة متكلا الليو متكلو قدامين حزبي بزبل اشكا على لزصاوت ناجوبا يو حرامريت انتايو مسيلكم حرامريت مالت تقاللت انديو حاصين يوم شيطم حقيده كلهم توم مرحتي زبالو افت مقدال زنبره ريهم عندهم زغلي حاصين مالت افتناي طقا وقر حليف كاز نبره ناي مقلم اتاو زنبره حصاوين ازي كله مانم يفلط يتخالط كبابي زنبره حصاوين انتفلطوا يخم تشيط حقيده تبليعو سيلو تريفو قيمو مالتي من يوسيدو نابينا ماشينري اتيو نمنتاي اتي تتوهيلون ما ننزم لسلك يالل حجي شعيهم زباسوكم طقما مالتي تانكون يشط يخون ايفلطن حجي تحدغنيا نغرو مالتي شعو دو يباسو نعنا مصيم كاوتا يبلنا انا كوم زبولكو سبينيره انا كوم زبولكو نصو سبينيره انا كوم زبولكو نعها من امنك حجي امنك دليت كاخ تزارب تخيلها مسلكا اندي كتزارب نسينا نفقد لك مالتي ينبر حجي مسكا خيلك حرام مريتكم زولي امنيرهم تم حرام مريت نسخه حجي معلها تحسون هذا الله يبلك هذا الله انا سمعنا ندرداو خين كبا اغباب بدون قولا نواغا اكومينا يبلالو نمن يخواغو لا اعمل لا مسح واحد كاين باسكع كم كادرتاتا كم سللا كم عمتاتاون يبلای مساخم غنتم سلبطاتاتم نغادو تግራይ تبالو ግን ولا بدون كلون مساخم كل باسينا مالتي وانكم قرامد درا يقح تجميرو سمعكم دي معلال جميركم بحري زي نور زيتات تكون مكوريات تكون باستا تكون كل حوغيت مانيهم اتالي تحفروا اره بسما بسرو ما تግራይ عند صلات ما بسرو خابيبي كابلصغنا مجمريا لسراع ما سلال فصلاتي مجمريا نغادو تግራይ بسرو نغادو تግራይ مجمريا صلات تግራይ مالتي درو بحري زي حوخ تغورو اره بسرو حفر زرو ما خمتو قد مزع صايك بايل ولا حمنا نغادو تግራይ هزي ايتولعناي فاستغير ينورو بزو نورو زي نغادو خمزع صايك بايل غورنا ينورو نخورو لينا تلكم زي بعلي خواغكم بعلي خو تحده صقم نسي توشتاو حيل زلو افتوشتها زلو ነገር زي مصراي مالتي مصراي مالت انتي مالتي انتي ام سرح بعلي زي اتوم دحر دايلكم نغادو زبحاللو توم نغادو خا نت حزبي بمچنا بمخزان مالتي حدكو ريخم مدت خونو افت زحلفه وقسي انا ندعي ማለት ጨካን ወላ ንጭክሪና ሁላናሲ በብዙ ኾነስ ንጭክሪና መጠናለሁ ናይ ሰብአውነት ረራይል ምታለው እንዲ ናይ ፈጣል ጥራህ ዘይውዳ አምበር ከሳብ ዝበቁል ሽጉርቱ ኸዚኖ ቀይ ሽጉርቱ ከሳብ ዝበቁል ማለት ሕጂኻ ምዕሻግ ጀሚሮንኩም ጉይ እዩ አሪኻ ሓባይ በቃ አምንታይ አሃ ትነግድ ሕማቅ ያ ግዜስ ወይ ውለደሉ ወይ ንገደሉ ይዝባሃልኮ እና በለ እተመስላ ማለት እዩ ሕማቅ ጊዜ ይፈጥር ሓው አብልዕል ሓው بتيتي كو زي قتل نبر بتميتي قتل لحدا كوي من مفعل لا يقول ترديكم امو مبزحتو سب زي ندار انا يو زخلي ناي رداتات صباي زغونه حزبي زلو وعدينا زلنا عقم يقول نغزي نخبلع ازو كل اندا تغبرنا هالو ابلع لزين توسخو انتلو مجمريا بزوم بعلكم زي زول نغرات توم سبات نبعلهم كسرلوهم تاثيرهم زي يرهم ندحر كوينا ما هو مخاكو تجمر أول ما هتجمر دمتو أنا أبنت كفرس يزولو خمتك على الحج توالات مايكروفونهم قلقل نعي هابون مالت أنا كزارة انت يا معاد عامل انت توهايلو سايب للو مع انت ميديا مليت خلنا قالوا انترناشنال ميديا بساتلايت بقله حمد عقبان ما يجيبل صبغيو نحري واص خوينو نحنا انتاي نوينتنا انتاي دو زوغو انكا يبلان بوينتنا سمعيت يبلان سو تاكيد ايزي نانبكم نالو مع انت فيديو نزي زمسل بزحات غدايات ريخم اللهم نسخاتكم ونريتاتكم هابو كالاي كا امبنو خينات ايفالن خينات زبل صاوعيت كل سب كغبرو يزلو نحنا خوم انت بلنا خن محردنا قال زبل زي كونه نو نسطرح زي كونه بروفوكس جبر تنعنا حدغا زئتو وقعتاتن زرباتاتن بمول ان تفلي زحاشه قرارب زخيل ابل علينا بترتات كمرزز زي كونس نعنا كدحن زخيل نطرعنات يكون سمعتاتات كتقربوا محصنكم مالتي لو امكن خونلكم يمنه تشاو حنا قنيوتا
good light نحن حضرت حواتي ما نستوي